ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ትሕዝቶን ኣቀራርባን መደባትና ተስፍርዎ ዘለኹም ሃናፂ ርእይቶታት ብልቢ ኢና ነመስግን። ሕጂ እውን ርእይቶታትኩም ከይፍለየና ሓደራ እናበልና ናብ ናይ ሎሚ ትሕዝቶ ንሰግር ኣሎና። ካብዚ ዝሓለፈ ቅንያት ጀሚሩ ኣብ ትሕዝቶ ብፍላይ ከዓ ኣብ ኣቀራርባ እዚ መደብ እዚ ፍልይ ይብል ከም ዘሎ ብካሜራታት ተሰንዩ ይቐርብ ከም ዘሎ እዚ መደባትና ካብዚ ክትከታተልዎ ዘለኹም ትግንዘብዎ ከም ዘለኹም ፍሉጥ እዩ። ቅድሚ ሕጂ ብድምፂ ብደረቕ ስእሊ ሓደ ሓደ ግዜ ድማ ብናይ ሞባይል ስእሊ ኣሰኒና ኢና መደባት ነቕርብ ነርና። ዋላ እኳ ትሕዝቶኹም ፅቡቕ እንተኾነ ግን ስለምንታይ ኢኹም ብካሜራ ዘይትጥቀሙ፣ ብካሜራ ዘይትስእሉ ዝብል ተደጋጋሚ ዝቐርበልና ዝነበረ ርእይቶ ምስቲ ኣብቲ እዋን እቲ ዝነበረ ዓቕሚ ግዜኡ ሓልዩ ግን ሕጂ መፂኡ ኣሎ። እንኳዕ ንኩልና ከዓ ናብዚ ኣብቅዓና ንበል። እምበኣር ናብ ናይ ሎሚ ትሕዝቶ ኢና ንሓልፍ ዘሎና። ከም ዝፍለጥ ውሉድ ምህላው ህያብ ፈጣሪ ምዃኑ ይፍለጥ። እቲ ዝዓበየ ህያብ፣ እቲ ዝዓበየ ጸጋ ገንዘብ ዘይኮነ ወይ ጥሪት ዘይኮነ ውሉድ እዩ። እዚ ኩልና ንሰማምዓሉ እዩ። ገሊኡ ውሉድ ስኢኑ እንተተመሰለሉ ብዙሕ ፈተነታት ከካይድ ከሎ፣ ገሊኡ ከዓ ብኣንጻሩ ይኸውን። እዚ ምናልባት ካብቲ ንሕና ንሓስቦን እንግምቶን ወጻኢ ክኸውን ግድን እዩ። ኩሉ ናይ ፈጣሪ እዩ ኢልና ከዓ ክንድምድም ንኽእል ማለት እዩ። እቲ ምስጢሩ ክንበጽሖ እኳ እንተዘይከኣልና። እምበኣር ሎሚ ኣብ ከባቢ ሰለስተ ከተማ ከረን ዓዲ ሓሸል ተባሂሉ ኣብ ዝፍለጥ ከባቢ ሓንቲ ጽግምቲ ስድራ ቤት ኣላ። እንዳ ኣቶ መርሃዊ ሰጊድን ወይዘሮ ጽገወይኒ ደብረጽዮንን ዝበሃሉ ዘለዋ ስድራ ቤት ጽግምቲ እያ። ኣቐዲሞም ክልተ ውሉዳት ነይሮሞም። ኣብዚ ዝሓለፈ ኣዋርሕ ከዓ ሰለስተ ውሉዳት ብሓንሳእ ክረኽቡ ክኢሎም ማለት እዩ። እዚ እቲ ዝዓበየ ጸጋ፣ ሰለስተ ጸጋ ረኺቦም ኣለዉ ክንብል ንኽእል። ብመንጽር እቲ ኣቐዲምና ንዛረበሉ ዝነበርና ውላድ ስኢኑ እንተተመሰለሉ ኣብ ኩሉ ፈተነታት ዘካይድን እሞ ከዓ ሃብቲ እንከለዎ፣ ኣብዚ ከዓ በንጻሩ ጽግምቲ ስድራ ቤት ክነሳ ሰለስተ መናቱ ተዓዲላ ኣላ። እንተኾነ ከምዚ ንጠቕሶ ዘለና ጽግምቲ ስድራ ስለ ዝኾነት ከመይ ተቐቢላቶ ሰለስተ ውሉዳት ኣብዚ ኣተኲርና ዕላል ከነካይድ ኢና። ምናልባት ምስዚ ዘሎ ናይ ኮሮና እቲ ምንቅስቓስ ተኣጊዱ ስለ ዘሎ ናብቲ ቦታ ክንከይድ ኣይከኣልናን። እንተኾነ ግን ኣብቲ ቦታ ብስራሕ በጺሑ ዝመጸ ሓውና ኤልያስ ረቢቡ ብካሜርኡ ስኢሉ ነቲ ኩነታት ሒዝዎ መጺኡ ኣሎ። ምስኡን ምስቲ ዝሰኣሎን እናወሃሃድና ምሳኹም ክንጸንሕ ኢና። መቐዲምና ኤልያስ ረቢቡ ንተገዳስነትካ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስገን። ጽቡቕ። ኣራይ። እሞ ምስ ተኸታተልቲ ኤሪትሪያን ሚድያ ኔትወርክ ብሕጽር ዝበለ ክትላለ እሞ ድሓር ናብቲ ሓፈሻዊ ጉዳይ ክንሰግር። ኣነ ኤልያስ ረቢቡ ይበሃል። ኣብ ከባቢ ከረን ኣብ ከባቢ ሰለስተ ዓዲ ሓሸል መርሃዊ ሰጊድን ጽገወይኒ ደብረጽዮንን ዝበሃሉ ንዓይ ደቂ ሓወይ እዮም። እወ። መርሃዊ ወዲ ሓወይ እዩ። ካብ ሓዳር ካብ ዝገብሩ 8 ዓመት ይገብሩ። እወ። ኣብዚ 8 ዓመት ከዓ ክልተ ኣወዳት ተበኪሮም ጸኒሑ ኣብ ሳልሳይ ግዜ ምውላዶም ከዓ ሰለስተ ደቂ ኣንስትዮ ማንታ ተገላጊሎም። ሰለስቲአን ደቂ ኣንስትዮ እየን? እወ። እወ። ካብቲ መጀመርታ ናቶም ታሪክ ክንዛረብ ተደኣ ኮይንና ፅጉማት እዮም ነይሮም። ኣብቲ ፀገም ከዓ እንደገና እዚ ናይ ውሉድ ፀገም ከዓ መፂእዎም። ምክንያቱ ካብ ጥንሳ ጀሚርካ እግራ ይሓብጥ፣ ኩሉ ሰውነታ በቃ ሓቢጡ እስከ ተሓልፋ ዝትኸውን ነዚኣ ግዜ ኢልና ኩላትና ንፈርህ ኢና ነርና። ሕክምና ምስ ከደት ማንታ ከም ዘለዋ ነጊሮምና። ማንታ ዶ ዋላ ሰለስተ? ኖ፣ ማንታ ከም ዘለዋ። ክልተ ማለት እዩ። እወ። እወ። ፅቡቅ ኢልና ከዓ ተቐቢልናዮ። ምክንያቱ ምስቲ ሕበጥን ገለን ዝነበረ ናይ ማንታ እዩ ድሓን ኣጆኺ እንዳበልና ንድግፋ ነርና፣ ሞራል ንህባ። ካብኡ ኣብቲ ግዜ ሕርሳ ምስ በፅሐ ትሓርስ ኣነ ኣጋጣሚ ኣብኡ ይፀናሕኩን እቲ ወዲ ሓወይ ይድውለለይ። ደው ኢሉ ማንታ ምዃኖም ፈሊጥና ስለ ዝነበርና፣ ኦኬ፣ ፅቡቅ እንቋ ሓረሰት ይብሎ። እንታይ ደኣ፣ ከምኡ ዘይኮነ ሰለስተ እያ ወሊዳ ብለኒ። ዋ፣ በጃኻ ኢልናካ ሰለስተ ከመይ ጌርካ ክኸውን ኣይክእልን እዩ ይብሎ ምስቲ ማለት እዩ። ዘለዋ ፀገም። እወ፣ ምስቲ እወ። ዘለዋ ፀገም፣ ምስቲ ኩሉ መነባብሮኦም ርእየኒ እየ ከምኡ ዝብል ዘለኹ። እወ። ሕጂ ዋ፣ ሰለስተ ክትወልድ ምኻ ኣይከኣልን እዩ ወይ መድሓንቲ ከይከውን ይብሎ። ኖ፣ ኖ፣ በቲ ናትና ጨርቂ ገይሮም ጠቕሊሎም ናብ ኢንኩቤተር ወሲዶማ ይብለኒ። ዋ፣ እንታይ ዝገብሮ ነገር የለን። ህያብ ኣምላኽ እዩ፣ ዝፀጋ እዩ፣ በቃ ኣምላኽ እዩ ዝሃበና እዩ፣ ክንቅበሎ ኣለና ኢለ ንዕኡ መቸም ኣደዓዒሰዮ። ኣጆኻ ኣይትሕመቕ፣ እንታይ ሞ ፀገም ኣለዎ? እዚ ህያብ ናይ ኣምላኽ እዩ። ኣምላኽ ሎሚ ሂብና ኣሎ፣ ባዕሉ ከዓ ንኩሉ እቲ ሽግር ክኣልየልና እዩ ኢለዮ። ብከምዚ ተደዓዒስና ማለት እዩ። ካብኡ ቀፂልና ዳርጋ ድኻም ስለ ዝነበራ ሓደ ክልተ ሰሙን ኣብ ሆስፒታል ከረን ተቐሚጣ። መድሃኒት ይገብሩላ ነይሮም። እተን ቆልዑ ከዓ ኣብ ኢንኩቤተር እየን ነይረን። ሕጂ ከይዳ ክተጥብወን እውን ዓቕሚ ነበራን፣ ንሳ ድኻም ስለ ዝነበራ። ኣብኡ ከላ ግን ፃባ ብጥጦ እሳ ይህብወን ነይሮም። ብከምዚ ካብ ሕክምና ሕጂ ክትወፅእ ትኽእል ኢኺ ምስ በሉ እተን ቆልዑ ሂቦምና ብኣምቡላንስ ከዓ ንገዛ ኣብፂሖምና ማለት እዩ። ፅቡቅ። ድሓር ኣብ ገዛ ምስ ከድና፣ ዋ፣ ኩሉ ከቢድ እዩ። ኣደ ክተጥቡ ኣይከኣለትን። ፀባ ኣሎ ቁፅሪ 1 ዝበሃል። ከምኡ እንዳገዛእካ ንሓንቲ ሓባ 3.50 ናቕፋ እንዳሃብካ ኢና ክሳብ 6 ወርሒ ኣብፂሕናየን። ካብኡ ካብ 6 ወርሒ ከዓ ምብላዕ ስለ ዝጀመራ እቲ ሓይሊ ከዓ እንዳደኸመ ከይዱ ማለት እዩ። መግቢ። መግቢ። ተወሳኺ። ሕጂ፣ እወ፣ እንደገና እዚ ጥሕኒ እውን ተሓጋጊዝኩም እዩ እዚ? እወ፣ ኩሉ ተሓጋጊዝና ኢና ንገብሮ። ከምኡ እንዳገበርና መቸም ክሳብ ሕጂ 8 ወርሒ ኣብፂሕና ኢና ኣለና። ፅቡቅ። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ ኩነታት ናይዞም ቆልዑ ብኤልያስ ሰኒድዎ ኣሎ። ንዕኦም ርኢና ክንምለስ ኢና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኩነታት ናይዞም ቆልዑ፣ ናይዞም ህፃናት ምስ ወለዶም ክንሪኦም ፀኒሕና ኣሎና። ብሓቂ ሓገዝ ዘድልዮም ምዃኑ ፍሉጥ እዩ። ይትረፍ ንሰለስተ እሞ ከዓ ኣቐዲሞም ተወሊዶም ዝፀንሑ ክልተ ሓሙሽተ ቆልዑ እሞ ሓንቲ ፅግምቲ ስድራ ክሳብ ክንደይ ከም ዝኸብዳ ንኩሉ ርዱእ እዩ። እወ። ኩነታት ጥዕናኦም ከመይ ይመስል? ከምዚ ክንሪኦም ዝፀናሕና እንተኮይኑ ኣብ ፅቡቅ ኩነታት ዘለዉ እዮም ዝመስሉ። ምናልባት በቲ ንስኻትኩም ጠመተ ትገብርሎም ክኸውን ይኽእል እዩ። ኩነታት ጥዕናኦም ከመይ ኣሎ ኣብዚ እዋን እዚ? ሰለስቲአን ደቂ ኣንስትዮ ምዃነን ገሊፅካ ኣለኻ። እወ። እወ። ሕጂ እቲ ኩነታት ጥዕናን ክትሪአን ከለኻ፣ ዋ፣ እዚአሲ እምበር ከ ሰለስተ ኢኻ ትብል። እወ። ምስቲ ናይቲ ገዛ ፀገም፣ ሕጂ ኩሉ ግዜ እቲ ሕማም ዝመፀን ሰዓል ይመላለሰን። እወ። ኮታ እቲ ናተን ናብራሲ ደስካሕክሕ እዩ። ሕጂ ከም ኣጋጣሚ፣ ዋ፣ እሞ እንተ ደኣ ከምዚ ኩሉ ግዜ ሰዓል ዝሓማ እንተኮይነን እሞ ሕክምና ከዓ ይኸዳ እየን፣ ብቫይታሚን ብገለ ብዝኾነ ነገር ዝብላዕ ነገር ጌርኩም፣ ሙቐት ዝህብ ነገራት ጌርኩም እለይወን ይብሉና። ሕጂ ኣነ ከዓ ከም፣ ዋ፣ እሞ ቅራፍ ኣራንሺ ድዩ ኣራንሺ ኣብሲልካ ኣፍሊሕካስ ኣብቲ ገዛ ሃፋ ዘይትገብሩ ኢልካ ምስ ሓተትካዮም፣ ዋ፣ ፈሓምካ ካበይ ነምፅእ ይብሉኻ። ሕጂ ነቲ ሓደ ምስ ዓፀኻ እቲ ሓደ ከዓ ሽግር። ሕጂ እዚ እቲ ናይ ሰዓል ጉዳይ እዩ ቁሩብ ደሰክፈኒ እምበር ካልእ ብጥዕናኦም ኩሉ ፅቡቅ ኣሎ። ኣብ ምንታይ ስራሕ እዩ ተዋፊሩ ዘሎ ኣቶ መርሃዊ ኣቦአን ነዞም ቆልዑ? እዋ፣ ኣቦአን ኣብ መዓልታዊ ዝረኸቦም ሚነዋለ እንተረኺቡ ሚነዋለ ዝሰርሕ፣ ንሱ እንተዘይተረኺቡ እውን ኣብ ሕርሻታት ከዓ ኣብ ዓፂድ ድዩ ኣብ ኮስኳስ ድዩ ኣብ ከምኡታት ይነጥፍ። ኣብ ዝረኸቦ? ኣብ ዝረኸቦ መዓልታዊ። ኣብ ዝስእነሉ እውን ከምኡ? ኣብ ዝስእነሉ እውን ኣብ ገዛ ዝውዕለሉ ግዜ እውን ኣሎ። ንሳ ኸ እታ በዓልቲ ቤቱ ኸ ቁሩብ? እወ፣ በዓልቲ ቤቱ፣ ናይ ቁኖ ፅቡቅ ክእለት ኣለዋ። ትቁንን እያ። ሕጂ ግን ምስዚ ፀገም ዘሎ ሰናይ ሰለስተ ህፃናት ግን ክትቁንን ኣይከኣለትን። ከቢድ እዩ እምበር ንሓደ ህፃን እውን ሰለስተ ኣይኮነን፣ ዋላ ንሓደ እውን ከቢድ እዩ። ዓማዊል ክመፅእ ኣይክእላ፣ ምክንያቱ ደቃ ድያ ቆልዓ ድያ ክትኣሊ ወይስ ክትቆንን ድያ እምበር ኣብ ምቁናን ብኸምኡ እያ ትናበር። ሓቂ። ከምዚ ዝሰማዕናዮ ንሕና እውን ዝሓተትናሉ ሚኒስትሪ ዕዮን ማሕበራዊ ድሕነትን ኣብቲ መጀመርያ ብፍላይ ቆላሕታ ገይሩ፣ ዝዓቕሙ ሓገዝ እውን ከም ዝገበረ ሰሚዕና። ምምሕዳር ከተማ እውን ከምኡ ዝዓቕሙ ገይሩ ብወገን መንግስቲ ክግበር ዝከኣል ኮታ ክንደይ ሽግራት ዘለዎም ኣይሰኣኑን እዮም፣ ግን መንግስቲ ከዓ እቲ ክገብሮ ዝኽእል እዩ ክገብር ዝኽእል። ካልኦት ከ ንኣብነት ብዘይካኻ ንስኻ ኣለኻ፣ ገለ ኸ ከምኡ ዝፍትኑ ኣለዉ ዶ? እወ፣ መቸም ሕጂ፣ ገለ ክዳን ዘምፅእ፣ እቲ ኩሉ ታሪክ ምስ ሰምዐ ዓቕሙ ዝገብር። ዓቕሙ ዝገብር ኣሎ። ኣይሰኣንን። እወ፣ ኣብ ከረንሲ ኣሎ። ወላ እዚ ክዳውንቲ ሕጂ እዚ ንሪኦ ዝፀናሕና? እዚ ክዳውንቲ ሕጂ ቬሎ ተኸዲነን፣ ቱታ ተኸዲነን፣ ኩሉ ህያብ ናይ ሰብ እዩ። ናይ ሰብ እዩ። እወ። ንሕናሲ ዓቕሚ የብልናን፣ እቶም ስድራ እቲኦም ከዓ ክገዝኡስ ኣይክእሉን እዮም። እወ። ከምኡ ስለ ዝኾነ እቲ ፀገም ኣሎ። እወ። እሞ ኤልያስ ረቢቡ፣ እቲ መልእኽቲ ሓሊፉ ኣሎ ድሮ። እዞም ስድራ እንዳ ኣቶ መርሃዊ ሰገድ ከምኡውን ወይዘሮ ፅገወይኒ ደብረፅዮን ኣብ ከረን ከባቢ 3 ዝነብሩ ኣብ ዓዲ ሓሸል፣ ዋላ እኳ እቲ ውሉዳት ምርካብ ፀጋ እንተኾነ ከምዚ ዝበልናዮ ግን ፀገም ኣለዎም፣ ዋላ ክሰርሑ እውን ኣይክእሉን እዮም ማለት እዩ። ንሱ እውን ክሕግዛ ኣብ ገዛ ክህሉ እዩ። ስለዚ፣ ብዘይካ እቲ መንግስቲ ዝገበረሎም፣ ካልእ እውን፣ ኤርትራዊ ኣብ ዝሃለወ ሃልዩ ከምዚ ዝኣመሰለ ፀገም ክርኢ ከሎ ኣብ ዜጋታቱ ይኮነን ዋላ ኣብ ካልእ ፀገማት ክርኢ ከሎ ዝገብረሉ ይኮነን ነብሱ። ስለዚ፣ ቅፅበታዊ ምላሽ ክትረክብ ብፍላይ እዛ ወላዲት እዚኣ ተስፋ ንገብር ምስቲ ዘለዋ ናይ ጥዕና ፀገም እውን ከምኡ። ስለዚ ክሰርሕ ዝኽእል ሰብ ክትሕግዞ እውን ኣይትብገስን ኢኻ፣ ሰርሕ ስለ ዘሎ። ግን ካብ ስራሕ በኺሩ ብሰንኪ እዚ ኣጋጢምዎ ዘሎ፣ ንሕና እኳ ፀጋ ንብሎ፣ ፅባሕ ንጎ እዞም ቆልዑ እዚአን፣ እዘን ሰለስተ ቆልዑ እዚአን ምስ ዓበያ ንስድረአን ዝጥውራ፣ ነቲ ናብራ ዝቕይራ እውን ክኾና እዚ ናይ ፈጣሪ መደብ ክኸውን እውን ይኽእል እዩ። ስለዚ እሞ እስኪ ነዞም ፅጉማት ስድራ ክረኽብዎም እንተደልዮም ክሕግዝዎም ምናልባት እሶም ኣብ ከረን ስለ ዘለዉ። እወ። ናይ ኢልያስ ረቢቡ 07 12 30 96 በዚ ገይሮም ክረኽቡና ክእሉ። የቐንየልና። እሞ ኣዚና ነመስግነካ ኤልያስ ረቢቡ፣ ተገዳስነትካ ካብ ኩሉ ካልኦት ተኸታተልቲ እውን፣ ግድን ኣይኮነን እቲ ጋዜጠኛ ኣብኡ ክኸይድ፣ ብፍላይ ምስዚ ዘሎ ናይ ሞባይል መሳለጥያ፣ ሞባይል ኩሉ ነገር እዩ ዘለዋ። ስለዚ ግድን ጋዜጠኛ ክኸውን የብሉን። ከምዚ ስኢሎም ቀሪፆም እሞ ከዓ ምስ ጭብጡ ኣሰንዮም ንስኻውን ብኣካል ስለ ዝረኸብናካ ደጊምና ብስም ዞም ስድራ ቤትን ብስም ኤሪትሪያን ሚድያ ኔትወርክ ነመስግነካ ኤልያስ ረቢቡ። ዕድመን ጥዕናን ንምነየልካ። ኣሜን። የቐንየልና። እግዚኣብሔር ሃበልና። ኤሪትሪያን ሜድያን ከዓ እግዚኣብሔር ሃበልና። ብልቢ ነመስግን።